ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ፣ የግዳስ ሓደ ኣገዳሲ መልእኽቲ ዘለዋ፣ ንኹልና ድማ ኣብዚ ግዜ እዚ ኣተሓሳስባና ንኸነስፍሕ፣ ጠመተና እውን ከነነጻጽር ክትሕግዘና ትኽእል እያ ዝበልኳ እያ። ናይ ሎሚ ቪድዮ ካብ ናይ ካልኦት ቪድዮታተይ ፍልይ ብዝበለት፣ ንድሕሪት ምልስ ኢለ ኣጋጣሚ ሕልፍ ክብል ከለኹ ዝረኣኽዋ ስእሊ ካብኣ ዝተበገሰት እያ። እታ ስእሊ ኣብ 2013 ኣብ ዝተኻየደ ሰሚናር ወይ ከዓ ሓደ ጉባኤ ናይ Eritrean Youth Solidarity for Change ወይ ከዓ ማሕበር ኤርትራውያን መንእሰያት ንለውጢ ዝብል ሽም ዝሓዘ ማሕበር ዝገበሮ ሰሚናር ኣብ ቦሎኛ 2013 እያ። ኣብኡ ዝተሰኣልክዋ ስእሊ እያ። ብሓደ ኮይና እቶም ኣብኡ ዝነበርና ዝተሰኣልናያ ስእሊ እያ። እዚ ሰሚናር እዚ ወይ ከዓ እዚ ጉባኤ እዚ ንዓይ ብፍላይ ብዛዕባ ኣብ ኤርትራ ኤርትራውያን መንእሰያት ዘለና ኣጠማምታ ቀደም እውን ጽቡቕ እንዲ ነይሩ፣ ግን ብዝጎልሐን ብዝጸበቐን ዝጸለወኒ ግዜ እዩ ነይሩ። ኣብዚ ኣኼባ እዚ ኣብቲ ግዜ እቲ ብዙሕ ምንቅስቃሳት ናይ መንእሰያት እዩ ዝካየድ ነይሩ። ነቶም ንኣሽቱ፣ ምናልባት ንኣሽቱ ነይርኩም ኣይትርከቡን ትኾኑ፣ ግን ኣብ 2013 ሓደ ፉሕ ፉሕ ዝብል ንለውጢ ዝደሊ መንእሰይ፣ ብፍላይ ኣብዚ ደገ ብርቱዕ ሓይሊ እዩ ነይሩ። እቲ ዝበለጸ ክፋሉ ድማ ኣብቲ ግዜ እቲ ነቲ ማሕበር፣ ብፍላይ ነዚ ማሕበር እዚ ቀሊሶም ዝመርሑ ዝነበሩ መንእሰያት ብዘይ ቃል ዓለም ንኤርትራና ብዘይ ዝኾነ ይኹን ጸገም ክመርሕዋ ዝኽእሉ ዝነበሩ መንእሰያት እዮም ነይሮም። ኣነ ከምኡ ዓይነት ብቅዓት፣ ከምኡ ዓይነት ብስለት፣ ከምኡ ዓይነት ብልሒ፣ ተመክሮ ዳርጋ ክሳብ ሎሚ ኣይረኣኹን ኣለኹ ክብል ይኽእል። ምናልባት ዘጋንን ዘለኹ ክመስለኩም ይኽእል እዩ፣ ግን መንእሰያት ጥራይ እውን ኣይኮኑን፣ ዓበይቲ እውን ነይሮም እዮም እቲ ማሕበር። ስለዚ ኣብቲ ኣኼባ ክኸይድ ከለኹ፣ ካብዚ ዝቕመጠሉ ከተማ ሓንቲ ጉጅለ ካብ ጀርመን ትመጽእ ዝነበረት በዓል ዶክተር ሓርነት፣ ከም በዓል ቴድሮስ፣ ነቶም ካልኦት በዓል ደሳለ በረኸት እውን ኣብኡ ነይሮም መስለኒ። ብሓንቲ ንእሽተይ መኪና ፒክ ገይሮምኒ፣ ተተሓሒዝና ንቦሎኛ ናይ ከባቢ 8 9 ሰዓታት ከድና ኢና። ናብኡ በጺሕና፣ ጋምሸት ኢና መጺና። ኣብቲ ኮንፈረንስ ድማ ካብ ምሉእ ዓለም ዝመጹ፣ ካብ ኣሜሪካ፣ ካብ ኣውስትሬልያ፣ ካብ ካልኦት ሃገራት ናይ ኤውሮጳ፣ ኮታስ ካብ ኩሉ፣ ካብ ካናዳ ዝመጹ ኣዝዮም ፍሉያት መንእሰያት እዮም ጸኒሖምና። I'm really፣ ንዑ ክዝክር ከለኹሲ ፍሉይ ጦብላሕታ እዩ ዝገብረለይ። ሽዑ ተምሃራይ ናይ ዩኒቨርሲቲ እየ ነይረ። ኦፍ ኮርስ ካብዚ ሕጂ ትሪእዎ ዘለኹም ንእስ ዝብል ነይረ ማለት እዩ። ግን ኣብቲ ቦታ እቲ ዝነበረ ክእለት፣ ዝነበረ ፍልጠት፣ ዝነበረ ትሕትናን ኣኽብሮትን ብቓላት ክገልጾ ኣይክእልን እየ። ኣብዚ ስእሊ ትሪእዎም ከም ዘለኹም፣ መብዛሕትኦም ኣብቲ ፖለቲካዊ ጽላት ይኹን ኣብዚ ናይ ሕብረተሰብና ሕጂ እውን ጎሊሖም ዝረኣዩ ሰባት እዮም። ኣብቲ ግዜ እቲ ግን ኣብ ሓደ መኣዲ ብሓደ ዓይነት ኣተሓሳስባ ብፍጹም ማራኺ ብዝኾነ መንገዲ እዮም ዝኣልይዎ ነይሮም። ሕጂ ኣብቲ ግዜ እቲ ምናልባት ኣብ ስምዒት ዝእቱ ገለ ከይኮን ብቅዓት ናይ ሰባት ነይሩ። ኣዝዮም ክኢላታት ሰባት እዮም ነቲ ኣኼባ ዝመርሕዎ ነይሮም። ብዛዕባ ፖለቲካ፣ ብዛዕባ ቁጠባ፣ ብዛዕባ ዲፕሎማሲ ክዝረብ ከሎ በቶም ዝግብኦም ሓይሊ ዘለዎም፣ ፍልጠት ዘለዎም፣ ተመክሮ ዘለዎም፣ ልዕሊ ኩሉ ድማ ሊደርሺፕ ወይ ከዓ መርሕነት ክንዛረብ ከለና እቲ ዝመርሓካ ኣካልሲ ኢንስፓየር ክገብረካ ኣለዎ። ካብቲ ዘለኻዮ ንላዕሊ ንኽትጥምትሲ ትብዓት ዝህበካ፣ ከምኡ እውን ቆላሕታ ከም ዝህልወካ ዝገብሩ ክኾኑ ኣለዎም። እቶም ሰባት ኣብቲ መርሕነት ዝነበሩ ንዓይ ብውልቀይ ካብቲ ዘለኽዎ ከም ሰብ እውን ንላዕሊ ገጸይ ንክሓስብ፣ ንክዓቢ፣ ክመሃር ከም ዘለኒ ሪሊ ሞቲቬት ዝገበሩኒ መንእሰያት እዮም ነይሮም። ኣብቲ ቅድሚት ዝነበሩ ሽዑ ብትኽክል ኣይዝክሮን እየ፣ ግን ዶክተር ሓርነት፣ ዳንኤል ዝበሃል ነይሩ፣ ሽም ኣቦ ኣይዘከርኩን ኣለኹ፣ ኣብ ስእሊ እውን ኣሎ። ሰናይ ዝበሃል ካብ ሆላንድ ነይሩ፣ ኣሜዚንግ ጋይ፣ ስቲል ሓደ ሓያል ተዋሳኣይ። ቴድሮስ ነይሩ። እቶም ካልኦት እኳ ሕጂ ቁሩብ ረሲዐዮም ኣለኹ መስለኒ፣ ካብቶም መርሕነት ዝነበሩ ዮኤሊኖ ነይሩ። ብዙሓት ኣብኡ ዝተላለኽዎም ክሳብ ሕጂ እውን ዓቢ ኣድናቖት ዘለኒ። ኤኒወይ፣ ከም ተዘክሮ ንኽብል ኢለ። ሕጂ እቲ ቀንዲ መልእኽቲ ናይዛ ቪድዮ እዚኣ ክሳብ ክንደይ ጽቡቕ ከም ዝነበረ ኣይኮነን። እንታይ ደኣ ኣጋጠመ ኢኹም ክትብሉኒ፣ እቲ ኩሉ ዝነበረ መንእሰያዊ መጺኡ ዝነበረ ፍልጠት፣ ክእለት፣ ጥበብ ዝነበሮ ሰብሲ እንታይ ኮይኑ እዩ ነቲ ከምኡ ዝነበረ ንቕድሚት ክስዕቦ ዘይከኣለ? እንታይ ኮይንና ኢና ኩሉ ግዜ ጀሚርና ዘይንውድእ ዝብል ሕቶ ኩሉ ግዜ ዝመጽእ እዩ። ብርግጽ ብዙሕ ምኽንያታት ክንጠቅስ ንኽእል ኢና። ቅድሚ ናብኡ ምኻደይ ግን እቲ ጽቡቕ ነገራዊ ዝነበረ ክዛረበኩም። ንኣብነት ኣብ ዓውዲ ፖለቲካ ክንዛረብ ከለና ነቲ ፖለቲካዊ ጽላት ዝመርሕዎ ዘለዉ እንታይ ዓይነት ሰባት እዮም? እቶም ንዓኻ ክመርሑኻ ትመርጾም ዘለኻሲ ንዓኻ ጥራይ ዘይኮነስ ምስ ካልኦት ቋንቋ ዓለማት፣ ምስ ካልኦት መራሕቲ ናይ ዓለማትሲ ኮኔክሽን ክፈጥሩ ዝኽእሉ፣ ዲፕሎማሲ፣ ፖለቲካል ዲፕሎማሲ ክገብሩ ዝኽእሉ፣ ሪሌሽንሽፕስ፣ ዝምድናታት ክፈጥሩ ዝኽእሉ ከምኡ ዓይነት ብቑዓት ሰባት ዲኻ ከም መራሕቲ ትቖጽር ዘለኻ ወይስ ትግርኛ በቃ ነቲ ንስኻ ክትሰምዖ ዝደለኻ ስምዒትካ ዝተናኽፍ ቃላት ስለ ዝደረበዩኻ ኢኻ ከም መራሕቲ ትገብሮም ዘለኻ? ብናተይ ትዕዝብቲ መራሕቲ ክኾኑ ዝኽእሉ ሰባት ንዓድኻሲ ከም ቁሸት ገይሮም ከመሓድርዋ ዝኽእሉ ዘይኮኑሲ ከም ዓባይ ዓለም፣ ዓባይ ሃገር ምስ ካልኦት ዓለማት ክትወዳደር ትኽእል ብቅዓት ዘለዋ፣ ከምኡ ድማ ምስ ካልኦት ዓለም ብማዕረ ክትሰርሕ ትኽእል ንኽትከውን ክሰርሑ ዝኽእሉ ሰባት እዮም ክኾኑ ዘለዎም። ብርግጽ ኣብቲ ሰሚናር ዝነበሩ ሰባት፣ ኣብቲ ኮንፈረንስ ዝነበሩ ሰባት ነዚ ዘንጸባርቑ ሰባት እዮም ነይሮም። እንግሊሽ ክዛረቡ ከለዉ ብመላኺ ከምኡ ድማ ጥበብ ዘለዎም፣ ክእለት ዘለዎም፣ ኣብቲ ፐርሰናል ህይወቶም እውን ዕዉታት እዮም። እዚ ድማ ኣገዳሲ እዩ። እቲ መራሒ ኢልካ ክትሓስቦ ዘለኻ ሰብሲ ብውልቁ ከዕውት ሰብ ድዩ? ስራሕ ኣለዎ ድዩ? ኣብቲ ዝነብሮ ዓዲ is he somebody or nobody? ስለዚ ኣብቲ ዝነብረሉ ዘሎ ሃገርሲ ከም ሰብሲ እንታይ ኣበርክቶ ኣለዎ? ምኽንያቱ ሓደ ሰብ ኣብ ህይወቱ ዘይተዓወተ ዘሎ ወይ ናብሩ ከስተኻኽል ዘይከኣለ ሃገር ምሉእ ክመርሕ ኢልካ ክትጽበዮ እውን ቁሩብ የዋህነት ኮይኑ ይስምዓኒ። ምኽንያቱ ክመርሕ ይኽእል ይኸውን፣ ግን ምናልባት ሕጂ ኣይኮነን። ስለዚ እቶም ሰባት ኣብቲ ቦታ ዝነበሩ ብርግጽ ናይ መርሕነት ኳሊቲስ፣ ገሊኦም ማነጀርስ፣ ገሊኦም ዶኳትር፣ ገሊኦም ኣብቲ ዝነብሩሉ ዓውዲ ሪሊ ብስለት ዘለዎም፣ ተመክሮ ዘለዎም፣ ንዓኻ ንዖም ርኢኻስ ከምኦም ንኽትከውን ሞቲቬት ዝገብሩኻ ሰባት እዮም። ሶ ስለምንታይ ንኸምዚ ዓይነት ንቕድሚት ክንከይድ ዘይከኣልና ንዝብል ብዙሕ ትንተና ክወሃቦ ይኽእል እዩ። ንዓይ ትመስለኒ ግን እንታይ ኢለ፣ ካብቲ ሰሚናር ምስ ተመለስና፣ ካብቲ ኮንፈረንስ ምስ ተመለስና ዓቢ ህቡብነት ኣጥርዩ ነይሩ። ግን ብኡ መንጽር ከኣ ክንደይ ሰባት ናይ ነዊሕ ራእይ ዘይብሎም፣ እቲ ኣኼባ እቲ ንነዊሕ ዝጠመተ ኣብ ክውንነት ናይ ኤርትራ፣ ጉዳይ ኤርትራ ብኤርትራውያን ብውሽጣዊ ዓቕማ ክፍታሕ ዝኽእል እዩ፣ ንኤርትራ ከም ኤርትራ ሒዝካ እዩ ክኽየድ ዝኽእል ዝብል ኣተሓሳስባ ዝነበሮ መንእሰይ እዩ ተኣኪቡ ነይሩ። ጎኒ ጎኑ ግን ኣብቲ ግዜ እቲ ነዚ ከምዚ ዓይነት ኣጀንዳ ምስቲ ናይ መንግስቲ ተደናጋጺ እዩ፣ ደጋፊ እዩ ብዝብል ጠቐነ ምግባር ናይ ሓጺር ዝጥምቱ ሰባት ወይ ከዓ ሰፊሕ ኣተሓሳስባ ዘይብሎም፣ ነቲ መንእሰይ ግን፣ ነቲ ዝበዝሕ መንእሰይ ግን ከሽክዕዎ ዝኽእሉ ወይ ከስድዕዎ ዝኽእሉ ሰባት ነቲ ኣኼባ፣ ነቲ መንእሰይ ኣብኡ ተኣኪቡ ዝነበረ ብተደጋጋሚ ብምጥቃዕ ነቲ መንእሰይ ዝበዝሐ ጅሆ ሒዞሞ ከይዶም ክንብል ንኽእል ኢና። ኣብዚ ጸገም እንታይ ኣለና መስለኩም ኤርትራውያን? እዚኣ እውን ብንጹር ክንዛረበላ። ኤርትራውያን ንምሁራት ሕብረተሰብና ክንሰምዕ ኣይንደልን ኢና። ኣበይ ኣለዉ ምሁራት? እንታይ ኮይኖም ምሁራት? ገለመለ ብዙሕ ግዜ ይዛረብ ሰብ። ምሁራት ኩሉ ግዜ መሊኦም ኣለዉና፣ እኹላት ኣለዉና። እቲ ጸገምና ግን ኣክንዲ ንምሁራት ንዋላ ሓንቲ ደረጃ ዘይብሎም ሰባት ደድሕሪኦም ክንጉተት ኢና ንመርጽ። ልክዕ ሽዑ ድማ ከምኡ እዩ ኮይኑ። እዚኦም ሰባት እዚኣቶም ብመትከላት፣ ብራእይ፣ ብዲፕሎማሲ፣ ብትምህርቲ ነቲ ኩነታት ብዕቱብ ሒዞም ክሰርሑሉ ምስ ጀመሩ፣ ካልኦት ሰባት ግን በቋራጭ ነቲ መንእሰይ እዚኦም ምሁራት ከምዚኦም ዶ ምስ ስርዓት እዮም ዶ ከምዚኦም ዶ ኢሎም ጠቐነ ብምግባር ነቲ ዝበዝሐ መንእሰይ ጨውዮሞ ከይዶም። ድሕሪ ግዜ እቲ ማሕበር እናደኸመ እናደኸመ ዳርጋ ጠጠው ኢሉ ክንብል ንኽእል ኢና። እቶም ኣብቲ ማሕበር ዝነበሩ ሕጂ እውን ኣብ ብዙሕ ቦታታት ዝረኣዩ ንሳቶም እዮም። ግን ብዙሓት ድማ ተዓንቂፎም ካብቲ ፖለቲካዊ ጽላት ኣንሳሒቦም ትርእዮም። ብመንጽሩ ኣነ እውን ተጸልየ ክብል ይኽእል። ካብቲ ሽዑ ጀሚረ ዝኾነ ይኹን ጥርናፈ ንኽስዕብ ብጣዕሚ በዳሂ ኮይኑኒ። ብጀካ እቲ ናይ ይኣክል ዝብል ደሓር ምስ መጸ እምበር፣ እቲ ፖለቲካዊ ውድባት ድሕሪኡ ዝቖመሲ ዳርጋ ብዙሕ ሰሓብነት ኣይነበሮን። መትከላቱ ይኹን ዋላ እቶም ኣብኡ ዝሳተፉ ሰባት እውን ራእይ ሃገር ክሃንጹ ዝኽእሉ እዮም ኢልካ ክትዛረበሎም ትኽእል ሰባት ኣይኮኑን። እዚ ድማ ንምቁሻሽ ገለ ማለት ኣይኮነን። ሃገር ቀሊል ነገር ኣይኮነን። 10 ሰባት መሪሕካ ክትከይድ ትኽእል ኢኻ። 3 ሚልዮን፣ 5 ሚልዮን ህዝቢ ብቅኑዕ መንገዲ ራእይ ሂብካ ናብ ዝለዓለ ደረጃ ክትወስድ ግን ተመክሮን ፍልጠትን ክእለትን የድልየካ። እዚ ድማ ብዙሕ ግዜ ስለ ዘይረአ ዝነበረ ዝበዝሐ መንእሰይ ከማይ ካብቲ ምንቅስቃሳት ክዝሕል ጀሚሩ ማለት እዩ። ድሕሪኡ እቲ ይኣክል ዝብል መፂኡ ክወስዶ፣ ሓፍ ከብሎ ጀሚሩ። ስቲል ወላ ነቲ ይኣክል ዝብል እውን ብዙሕ ብቅዓት ዘለዎ መንእሰይ ክሳተፎ ስለ ዝጀመረ፣ እቶም ናይ ሓፂር ጠመተ ዘለዎም ግላዊ ረብሓ ንፖለቲካ ከም ስራሕ ዝርእይዎ፣ እዚ ተቃውሞ ወይ ምቅዋም ዝበሃልሲ ንገለገለ ክፋል ናይቲ ሕብረተሰብ ከም ስራሕ እዩ ዝረአ፣ ከም ሞያ እዩ ዝረአ። እዚ ጌና ጌና ኣብ ንእሽተይ ከለኻ ስልጣን ምጥማት ኣሎ። ጌና ናይ ከተማ ናይ ንእሽተይ ነገር ኦርጋናይዝ ምስ ገበርካ ኣብ ውሽጡ ጥራይ ናይ ስልጣን ህርፋን ዘለዎ ሰብ ብዙሕ እዩ ዘሎ። ንሱ ድማ ኩሉ ግዜ ናቱ ስልጣን ናይቲ ከባቢኡ ስልጣን እምበር ናይቲ ሃገር ነገር ኣይሓስብን እዩ። እዚ ሕጂ ብተደጋጋሚ ዋላ ኣብዚ ከባቢ ዝዕዘቦ ነገር እዩ። እንታይ ንማለት እዩ? ራእይ ዘለዎም ሰባት ንኽመፁና ክንሰምዕ ክንክእል ኣለና እቶም ሰባት። ምኽንያቱ እቶም ንስኹም ክትሰምዕዎ ትደልዩ ዘለኹም፣ ንስኻ ወዲ ዓድኻ፣ ዓድኻ ከምዚ እዩ፣ ብሄርካ ከምዚ እዩ፣ ከምዚ እናበሉ፣ ዞባኻ ከምዚ እዩ፣ ኣውራጃኻ ከምዚ እዩ እናበሉ ብጸቢብ ኣተሓሳስባ ጥራይ ክሕዙኹም ዝደልዩ ዘርብሑና ዘለዉ ከይመስለና። ኣብ መወዳእታ ነታ ጸባብ እውን ክንረኽባ ኣይኮናን። ምኽንያቱ ሓንቲ ኣውራጃ በይኑ ክቐውም ኣይክእልን እዩ። ሃገር እንተዘየለ እቲ ኣውራጃ በይኑ ሃገር ክኸውን ዝቃለስ ተኾይኑ ካልእ ኣርእስቲ እዩ። ብሓፈሻ ግን ካብ ጸቢብ ኣተሓሳስባ ናብ ዓቢ ኣተሓሳስባ ክንከይድ እንድሕሪ ኮይንና ብቁዓት ሰባት ዝገብርዎ ነገር ክንክተል ኣለና። ብዙሕ ግዜ ኣብዚ ግሎባል ይኣክል ድዩ ኣብ ኤሪሳት ድዩ ኣብ ካልእ ነገራት ዓበይቲ ሊቃውንቲ ሃገርና ክዛረቡ ከለዉ ክንደይ ሰባት ይሰምዕዎም? 100 ሰባት፣ 80 ሰባት። ንኻልእ ተራ ሰብ ብዛዕባ ዘይተጸጸየ ሓበሬታ ዝዛረብ ግን 5000፣ 6000 ይሰምዑ። እዚ ንባዕሉ ኣበይ ኣሎ ምሁራትና ዘይኮነሲ ንምሁራት ክሰምዕ ዘይደሊ ሕብረተሰብ ፈርዩ ከም ዘሎ ኮይና ከም ዘለና ክንፈልጥ ኣለና። እዛ ስእሊ እዚኣ ሕጂ ርእይ ከብላ ከለኹ ድሮ 8 ዓመት ገይራ ኣላ ፌስቡክ ንመዘከርታ ኢሉ ሰይድለይ። ኣብዚ ዘለዉ ሰባት ብምልኦም ተሪኢኹሞም ምናልባት ትፈልጥዎም ኢኹም። ኣዝዮም ብስለት ዝነበሮም ሕጂ እውን ዓቢ ኣበርክቶ ዘለዎም ኣብ ዝተፈላለዩ እኳ ፋሕ ኢሎም እንተለዉ እቲ ኣተሓሳስባ እውን ፋሕፋሕ ኢሉ እዩ ሕጂ። ገለ ናብ ገለ፣ ገለ ናብ ገለ ከይዱ ፖለቲካዊ ኣረኣእያ ናይ ሰብ ክፍለ ይኽእል እዩ፣ ጸገም የብሉን። ኩሉ ግዜ ግን ሓደ ንኹልኻ ክኣስረካ ዝኽእል ሓሳብ፣ ንኣብነት ቅዋም ክህሉ ኣለዎ። ቅዋም ዝበሃል ንኹሉ ሓሳባት፣ ሰባት ፍልልያት ናይ ሓሳብ ክህልዎም ይኽእል እዩ፣ ግን ኣብቲ ዝዓበየ ነገር ብዛዕባ ሃገር ድዩ ብዛዕባ እቲ ሕብረተሰብ ድዩ ኣብኡታት ዝምልከት ግን ዘረዳድኣና ነጥብታት ክህሉ ክኽእል ኣለዎ። ብዛዕባ ፖለቲካ ክዛረብ ኢለ ኣይኮንኩን። ብዙሕ ክኢላ ሰብ ኣለና። ንክኢላታት እንተስዒብና ድማ ከም ሕብረተሰብ ካብ ዘለናዮ ሽግር ክንወፅእ ኢና። እንተዘየለ ዘዝመፀ ቴልመደል እንድሕር ነቲ ሰብ ጎቲትዎ ዝኸይድ ኮይኑ ናይ ብሓቂ ኣተሓሳሳቢ እዩ። እዚኣ ሓንቲ ዓባይ ማሕበር ዓብዪ ምንቅስቃስ ዝነበረ ዓቢ ለውጢ ከምፅእ ትፅቢት ዝተገበረሉ ግን ዘይተዓወተ እዩ። ሕጂ እውን ከምኡ ዕድላት ይፍጠር ስለ ዘሎ ይፍጠር እውን ክፍጠር እውን ስለ ዝኾነ ፕሊስ ኩሉ ግዜ ኣስተውዒልና ንግዚኡ ኣብ ስምዒት ዘእትወና ወይ ከዓ ሓውሓው ዘብለና ዘይኮነስ ብምስትውዓል ንሃገርና ናብ ዝለዓለ ደረጃ ከም ሕብረተሰብ ከም ሃገር ምስ ጎረባብትና ምስ ኩሎም ጥቃና ዘሎ ብሰላምን ብፍቕርን ብፅልኢ ይብል የለኹን ብሰላምን ብፍቕርን ሓባራዊ ዕላማታት ጌርና ቀርኒ ኣፍሪካ ረእይዎ ዳርጋ እቲ ዝኸፍአ ቦታ እዩ ኮይኑ ዘሎ። ነዚ ናብ ሰላማዊ ናይ ልምዓት ቦታ ንምቕያር ብቁዓት ክኢላታት ምሁራት ከድልዩና እዮም። ምኽንያቱ ጸገምና ቀሊል ስለ ዘይኮነ ብተራ ሰብ ዝፍታሕ ኣይኮነን። ብዙሓት ሊቃውንቲ ኮፍ ኢሎም ብዙሕ ግዜ የጥፍኡሉ ኣለዉ። ንስዓቦም፣ ንስምዓዮም፣ ስቕ ኢልና ከይፈረድና ንሳቶም እውን ጌጋ ክህልዎም ይኽእል እዩ። ኩሉ ሰብ ጌጋ ኣለዎ፣ ቀሊል ስለ ዘይኮነ ጉዳይና። ብዝኾነ ግን ለባም ምሁር ይቕተለኒ እኳ ዝበሃል እቶም ሊቃውንቲሲ ንሶም ዝገበርዎ ናቶም ጉድለታት ጥራይ ከይጠመትና ጽቡቕ ነገር ንኽገብሩ ነተባብዓዮም ንስዓቦም። እዚ ቀደም ዝነበረ መንፈስ እዛ ስእሊ እዚኣ ደጊምና ናብ ዝበለጸ ናብዚ ካብኡ 10 ግዜ ዕጽፊ ዝበለጸ ክኸውን ድማ ትምኒተይ እዩ። ንተዘክሮ ኢለ እየ ገይረያ። እዚኦም ኣብዚ ዝነበርኩም ሰባት ኣሕዋት ኩልኻትኩም ኢንስፓየር ጌርኩም ኢኹም ኣብ ጉዕዞ ህይወተይ ስቲል ኢንስፓየር ትገብሩኒ ኢኹም። ኣይ ሆፕ በብዘለኹሞ ሰላም ክትህልዉ እናበልኩ ነዛ ቪድዮ ኣብዚ ክውድየ ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ ምነ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።